ፊልምና እንትጅምር ኢሻን ዝተባህለ ብዕረኽቱ ፀገም ፈጣሪ ብምባል ዝልለ ወዲ 8 ዓመት ቆልዓ እንዳረኣየና እዩ። ንሱ ብኩሉ ዓይነት ትምህርቲ ትሑት ውፅኢት ብምምፃእ እትሰንፍ ተምሃሮ እዩ። ሳልሳይ ክፍሊ ንኻልኣይ ግዜ ዘመሃሩ እንትኸውን ኣብ ካርዱ ድማ ደጊሙ ንክመሃሩ ይፀሓፈሉ። ካብ ኢሻን ድማ ተፀራሪ ዓብይ ሓዊ ዝኾነ ዮሃን ዝተባህለ ጎበዝ ተምሃሪ እዩ። ካብ ትምህርቲ ብተወሳኺ ድማ ብቴኒስ ፀወታ ናይ ሻምፒዮናት ፀወታ ኣለዎ። ኢሻን ድማ ምስቶም ኩሉ ግዜ ዝፀገምሉ ደቂ መንደሩ ይበኣስ። ሓደ መዓልቲ ድማ ናይቲ መንደር ሰበይቲ ስለ ኢሻን ንኣቦኡ ትነግሮ እሞ ንሱ ድማ እንዳሓፈረ ነቲ ዝተበደለ ቆልዓን ኣዲኡን ይቕሬታ ይሓቶም። ንሶም ምስ ከዱ ድማ ንወዲ ክቐፅዕ ናብ ባይታ ደፊኡ የውድቖ። ናንዲ ኩሾ ደቁ ዝፈቱ ኣቦ እኳ እንተኾነ ኣብ ልዕሊ ኢሻን ግን ኣዝዩ ጨካን ኣቦ እዩ ዝኾኖ። ናይ ኢሻን ትሑት ውፅኢትን ክሰርሖም ዝግብኦም መሰረታዊ ስራሕቲ ዘይምግባሩን ኣቦኡ ብናቱ ድኽመት ምዃኑ ይኣምን። ንፅቢሒቱ ድማ ኣብ ቤት ትምህርቲ ናይ ኢሻን እንግሊዝኛ መምህሩ ካብቲ መፅሓፍ ሓደ መሰር ንከንብብ ተሓቶ እሞ ንሱ ድማ ዝከኣሎ ይፍትን። እንተኾነ ግን ሓደ ቃል ፀዊዑ ንምንባብ ይኸብዶ እሞ መምህሩ ድማ ዝቕልድ ዘሎ መሲልዋ ሓሪቓ ትዛረቦ። ካብኡ ድማ ንከንብብ ደጋጊማ እንተሓቶ ለብለብለብለብ ኢሉ ካብ ክላስ ይወፅእ። ንኢሻን ቅፅዓት ሓድሽ ነገር ኣይኮነን፣ ምክንያቱ ንሱ ብቕፅዓት ምክንያት ካብ ክላስ ኣብ ደገ እዩ ዘሕልፎ። መቕፂዑ ምክንያት ድማ ንካልኦት ተምሃሮ ይርብሽ ኢሎም ስለ ዝሓስቡ እዩ። ኣብታ ዕለት ድማ ኢሻን ናይ ሒሳብ ገዛዕ እዩ ኣይሰርሐን ነይሩ። ካብኡ ድማ ንኸይቅፅዕ ካብ ክላስ ብምውፃእ ኣብቲ ከባቢ ኣይስክሪም ብምግዛእን ኣብ ገምገም ባሕሪ ብምኻድን ግዚኡ ሙሉእ የሕልፎ። ካብኡ ድማ ሰዓት ኣኺሉ ኩሉ ሰብ ናብ ገዛ ንክኸይድ ናብ ባስ እንተኣተው ንሱ እውን ዝኾነ ሰብ ከይረኣዩ ናብ ባሱ ይኣቱ። ካብኡ ድማ ኣብ ገዛ ፅቡቕ ስእሊ እንትስእል ንሪኦ። ካብኡ ድማ ኣዲኡ ንከፅንዕ ንክትሕግዞን ገዛዓዮ ድማ ንክሰርሕ ንክትሕግዞ ትፍዝን። እንተኾነ ግን ናይ ኢዱ ፅሑፍ ሕማቕ ከም ዝኾነን ዝኾነ ነገር ድማ ብትኽክል ክፅሕፍ ከም ዘይኽእል ትርዳእ። ብዘይ ምኽኣሉ ድማ ሓሪቓ ትዛረቦ። ብኻሊእ ገፅ ኢሻን ካብ ክላስ ዝቐረየሉ ምክንያት ብፅሑፍ ንመምሃራኑ ክቐርብ ኣለዎ። ካብኡ ድማ ኣብ ፀገም ከም ዘሎ ሓሲቡ ንሓው ንክፅሕፈሉ ይልምኖ እሞ ዮሃን ድማ ደጊሙ ከም ዘይቐሪ ቃል ምስ ኣተወ እቲ ምክንያት ድማ ኣብ ወረቐት ይፅሕፈሉ። ነቲ ዝፀሓፈሉ ወረቐት ድማ ሒዙ ንመምህሩ ብምርኣይ ከም ዝሓመመ ንምምሳል ክስዕል ይጅምር። ካብኡ ድማ ናይ ሒሳብ መምህሮም ሃንደበት ፈተና ክፍትኖም ይጅምር እሞ ኢሻን ድማ ናይ ፈተና ወረቐት ይወሃቦ። እንተኾነ ግን ንዕዑ ቃላት ዝስዕስዑ እዮም ዝመስልዎ። ኣብ ናይ መጀመርያ ሕቶ ድማ 3 ብ9 ምብዛሕ እዩ ነይሩ። እንተኾነ ግን ንሱ ኣብ ርእሱ ሳልሳይ ፕላኔት መሬትን መበል 9 ፕላኔት ዝኾነት ቶልቶን ዓርሲ ብዓርሲ እንትበኣሳ ዘሎ ውፅኢት ይሓስብ። ሳልሳይ ዘላ መሬት ስለ ትስዕር መልሱ 3 እዩ ኢሉ ኣሚኑ ይምልስ። ነቶም ዝቐረዩ ፕላኔት ድማ ነፃ ብምግዳፍ ፈተኑ ይውድእ። ካብኡ ድማ ዓረኽቱ ስለቲ ፈተና እንተሓትዎ ንሱ ድማ ብኩርዓት በዚ ፈተና ከም ዝተሓጎሰ ይዛረብ። ከመይ ዝበለ ቆልዓ እዩ ባዶ ንክተምፅእ ዶ ትሕጎስ? ብዝኾነ ሳብስክራይብ ላይክ ምግባር ትርስዑ ኣለኹም እሞ ኣዘኪርኩም እንዳለኹም ሳብስክራይብ ግበሩለይ። ንፀቢሒቱ ድማ ኣቦኡ ካብ ዝኾነ መገሻ ይመለስ እሞ ወዱ ኢሻን ድማ ተሓጒሱ ይሓቕፎ። እንተኾነ ግን ቁርሲ ንክበልዑ ብዝሓለፈ ኣብ ክላስ ንምቕራይ ዝፀሓፈ ወረቐት ሪእዎ እዩ። ካብኡ ድማ ኢሻን ካብ ቤት ትምህርቲ ከም ዝቐረየን ኣብ ከተማ እንዳዘረ ከም ዘሕለፉ ካብዛ ወረቐት የንብብ። ካብኡ ድማ ወለዱ ምስቶም መምሃራን ንምዝራብ ይኸዱ እሞ መምሃራኑ ድማ ስለ ናይ ሒሳብ ውፅኢት ይነግርዎም። ካብኡ ድማ እታ ርእሰ መምህር ኢሻን ናብ ኣካለ ጎደሎ ዝመሃረሉ ክኸይድ ዘለዎ ፍሉይ ርእሲ ዘለዎ ቆልዓ እዩ ብምባል ሓሳብ ተቕርበሎም። ናኒኮ ድማ ወዱ ኣካለ ጎደሎ ኢሉ ክሓስብ ኣዝዩ ይፈርሕ። ክልቲኦም ወለዱ ድማ ስለ ናይ ወዶም ናይ መጻኢ ህይወቱ ስለ ዝሓስቡ ናብቲ ዝተባህልዎ ቤት ትምህርቲ ንምውሳድ ይውስኑ እሞ ኢሻን ድማ ሓሳቦም ከይተቐበሎም ይቐሪ። ንሱ ድማ ካብ ገዛ ንከይርሕቕዎ እንዳበኸየ ክልሙኖም ይጅምር። እንተኾነ ግን ወለዱ ከይፈተው ንሱ ይጠቕሞ እዩ ዝበልዎ ነገር ካብ ምግባር ኣየብከሩን። ካብኡ ድማ ምሸት ኣዲኡ ኣብ ማእኸል ህዝቢ ገዲፋቶ እንዳኸደት ብሕልሙ ይርኢ እሞ ኣዲኡ ድማ መፂኣ ተተስኦ። ካብኡ ድማ ምስኦም ንምዃን እንተፈቒዶሙሉ ብዝበለፀ ከም ዘፅንዕ ቃል ይኣትወላ። እዚ ዘረቡ ድማ ናይ ኣዲኡ ልቢ ሰርቆ። እንተኾነ ግን ኣቦኡ ናኒኮሹ ኣብ ውሳኑ ብምፅናዕ ኣይኸውንን ይብላ። ኣብ መጨረሻ ድማ ሰዓቱ ኣኺሉ ናብቲ ኣብ ከባቢ ገጠር ዝርከብ ናይ ሕሙማን መሐብሐቢ ወስድዎ። ዶርሙ ምስ ካልኦት ብሓባር ናይ ምዝቃም ግድነት ምስ ቤተሰቡ ድማ ኣብ ወርሒ ሓንሳብ እዮም ዝራኸቡ። ነዚ ካብ ገዝኡ ርሒቑ ዘይፈልጥ ወዲ 8 ዓመት ቆልዓ ሕልሚ ይኾኖ። ካብኡ ድማ ናይዞም ቆልዑ ሓላዊ ድማ ናይ ቀደም ተግባርካ ገዲፍካ እንኳዕ ብደሓን መፃእኻ ኢሉ ይቕበሎ። ካብኡ ድማ ቤተሰቡ እንዳሓዘኑ ገዲፎሞ ይኸዱ እሞ ኢሻን ድማ መኪንኦም ብንብዓት ዓጂቡ ይስንዮም። እታ መኪና ዋላ እኳ ትኸደት ንሱ ግን ፈዚዙ ደው ኢሉ ይጸንሕ። ካብኡ ድማ እቲ ሓላዊ ይመጽእ እሞ ሒዝዎ ናብ ውሽጢ ይኣቱ።
ኣብኡ ድማ ምስ ዝኾነ ሰብ ኣይነጋገርን ድራር እውን ከምኡ ኣይበልዕን ካብኡ ድማ ምሽት ናብ ሽቓ ቤት ብምኻድ ሰብ ከይሰምዖ ኣዲኡ ስለ ዝናፈቐቶ ቀስ ኢሉ ይበኪ ብኻሊእ ገጽ ድማ ኣዲኡ ናብ ገዛ ምስ በጽሐት ናይ ኢሻ ንብረት ክትፍትሽ ትጅምር ኣብኡ ድማ ቤተሰቡ ካብኡ እንተረሕቕዎ ዘርኢ ስእሊ ትርኢ እሞ ልባ ብሓዘን ይስበር ካብኡ ድማ ወዳ ኢሻን ካብኦም እንተረሕቕዎ ከመይ ከም ዝጉዳእ ድማ ምስ ሰኣለ ብዝገደዳ ኣዝያ ልባ ይስበር ኢሻን ድሞ ሕጂ ካራባታ ምእሳርን ጫማ ምእሳርን ከቢድዎ ክቃለስ ይጅምር ኣብ ፈለማ መዓልቲ ሂንዳዊ መምህሩ ሚስተር ትዊር ምስቲ ናይ እቲ ቤት ትምህርቲ ጎበዝ ዝኾነ ኣብ ናይ መጀመርያ ወንበር ኮፍ ንኽብል ይገብሮ እሞ መምሃራን ድማ ኢሻን ጥዑይ ከም ዘይኮነ ይርድኡ ካብኡ ድማ ኣብ ክላስ ስለ ዘየትኩር ብመምህሩ ኣካላዊ መጥቃዕቲ ይበጽሑ ካብ ናይ ቀደም ቤት ትምህርቲ ዝመሃሮ ዝነበረ ድማ ዝኾነ ለውጢ የብሉን ብዘለዎ ጸባይ ምኽንያት ድማ ካብ ብዙሓት ነገራት ንክእለ ይገብርዎ እሞ ንሱ ድማ እንዳሓረቐ ነቶም መጽሓፍቲ ቀዲዱ ናብ መእከቢ ይድርብዮም ካብኡ ድማ ኣብ ትምህርቲ በትኳር ገዲፉ ናብ ጭንቀትን ናብ ዓርሲ ከምዝላን ይኣቱ ኣብ ናይ ፈለማ ወርሒ መውለዱ ክሪእዎ እንትመፁ ንዕኦም ስለ ዝረኣዮም ክፍሉ ብምዕፃው ይበኪ ካብኡ ድማ ካብ ክፍሊ ቀልጢፉ ብምውፃእ ብህልክ ነቲ ኩዕሶ ስክዔት ሜዳ ክዞረ ይጅምር እሞ ቤተሰቡ ድማ ካብ ተወታ ዕረፍቲ ንክህብዎ ናብ ሆቴል ይወስድዎ ዮሃን ድማ ስእሊ ምስኣሊ ከም ህያብ ይህቦ እንተኾነ ግን ኢሻን ናይ ምፍጣርን ምስኣልን ክእለቱ ሙሉእ ንሙሉእ ከም ዝገድፎ ኣይፈለጥን ነይሩ ንፀቢሒቱ ድማ ቤተሰቡ ተሰናቢቶሞ ነብሕቲ ገዲፎሞ ይኸዱ እሞ ንሱ ድማ ብዝገደደ ውፅኢቱ ካብቲ ዝነበረቱ ክቕንስ ይጅምር ኣብቲ ናይ ትምህርቲ ማስካላ ኮይኑ ድማ ካብዚ ናብ ታሕቲ እንትዘልል እንታይ ከም ዝስምዖ ክሓስብ ይጅምር እሞ ኣብ ማእኸል ድማ ዓርኩራጃን ይመጽእ እሞ ካብቲ ዝሓስቦ ነገር ብምቁራፅ ነዚ ሓድሽ ናይ ስነ ጥበብ መምህሮም ይነግሮ ኢሻን ግን ዝኾነ ኣይሓስብን ምክንያቱ ድማ ዝኾነ መምህር ከም ዘይሕግሶ ስለ ዝፈልጥ እዩ እንተኾነ ግን እዚ ሓድሽ መምህር ራን ናይ ኣሻንጉሊት ክዳን ተኸዲኑ ነዞም ተምሃሮ ይገርሞም ወሲኹ እውን ካብ ካልኦት መምሃራን ብዝተፈለየ እንዳደረፈ የዘናግዖም እሞ ንክስዕስዑ ድማ ጋቢዙ ንክፃወቱ ይፈቅደሎም ቅድሚ ሕጂ ኢሻን ከምዚ ዓይነት ተግባር ኣዝዩ እዩ ዝሕጉሶ ነይሩ እንተኾነ ግን ሕጂ ስለ ዝተጨናነቐ ቀጭጭ እውን ኣይበሎን ካብኡ ድማ ተምሃሮ ኣብ ናይ ፈለማ ትምህርቶም ንክስእሉ ወይ ድማ እንደዝበሎም ነገር ንክገብሩ ይሕተቱ ምክንያቱ ራም ሕጂ ዝደልዮ ብቕዓቶም ብምርኣይ እንታይ ከም ዝደልዩ ንምፍላጥ እዩ እዞም ቆልዑ ድማ ስእሊ ክስእሉ ይጅምሩ ኣብዚ ማእኸል ድማ ኢሻን ነቲ ወረቐት ብኢዱ ካዋላ ይነኽኦን ካብኡ ድማ ራን እዚ ቆልዓ እንታይ ንምስኣል እንዳሓሰበ እዩ ዝኸውን ኢሉ ይግምት እንተኾነ ግን እቲ ክላስ እንትውዳእ እውን ናይ ኢሻን ወረቐት ሕጂ እውን ነፃ እዩ ዘሎ ተጨናኒቑ ድማ ንምንታይ ዘይሰኣልካ ኢሉ እንትሓቱ መልሲ ግን ክረክብ ኣይከኣለን ኣብዚ ምሽት ድማ ማያ ምስ ኢሻን ንምዕላል ትድውል እንተኾነ ግን ሕጂ እውን ነቲ ስልኪ ኣብ እዝኑ ብምጋር ይሰምዓ ዳኣ እምበር ዝኾነ መልሲ ኣይህባን ነይሩ ኣብ ዝቐፅል ውድድር ድማ ብናይ ዮዋን ናይ ቴኒስ ፀወታ ምክንያት ንሓደ ሰሙን ከም ዘሳገርዎ ይሰምዕ እሞ እዚ ድማ ኢሻን ንዕኡ ቤተሰቡ ከም ዘይገደስሉ ይፈልጥ እሞ ከይተዛረበ ድማ ንብዓት ብምውፃእ ስልኪ ዓፅዩ ይኸይድ ንፅቢሒት ድማ ራን ንኢሻን ኣብ ክላሱ ደገ ተንበርኪኩ ክረኽቦ እሞ ብፀባዩ ድማ ተገሪሙ ንራጃን ይሓቶ ካብኡ ድማ ራጃን ብዙሕ እኳ እንተፈተነ ግን ድማ ቃላት ናይ ምርዳእ ፀገም ከም ዘለዎ ይነግሮ ራን ብብዝሒ ናይ ኣካለ ጉድኣት ዘለዎ ክፍሊ እዩ ይዘምር ስለዚ ድማ ንፍሉያት ሰባት መፍለይ ናይ ባዕሉ ክእለት ኣለዎ ስለ ሻን ድማ ንምፍላጥ ናቱ ናይ ቀደም ደፍተሩ እንትፍትሽ ተመሳሳሊ ዝኾነ ፅሑፋት ግን ድማ ንድፈት ዝመስሉ ይርኢ ፍሉያት ተምሃሮ እኳ ዘምህር ተኾነ ግን ድማ ናይ ኢሻን ነገር ካብ ርእሱ ክወፃእ ኣይከኣለን ካብኡ ድማ ብቑልዕነቱ ንሱ እውን በተመሳሳሊ ፀገም ስለ ዝነበሩ ንኢሻን ርሕራሕ ይስምዖ ንፅቢሒቱ ድማ ናይ ኢሻን ፀገም እንታይ ከም ዝኾነ ይፈልጥ እሞ ምስ ቤተሰቡ ድማ ንምርኻብ ናብ ትውልዲ ዓዱ ይኸይድ ቤተሰቡ ድማ ብሰላም ይቐበልዎ እሞ ናይ ኢሻን መደቀሲ ክፍሊ ድማ ንክሪኦ ይፈቅድሉ እሞ ራን ድማ ኢሻን ይስእል ከም ዝነበረ እንትፈልጥ ኣዝዩ ይግረም እሞ እዚ ድማ ኣብ ልዕሊኡ ዝቆልዓ ዝበፅሖ ተፅዕኖ ምክንያት ክእለቱ ከም ዝሰኣነ ምስ ፈለጠ ኣዝዩ ይሓዝን ወላዲኡ ድማ ኢሻን ሰነፊ ብምባል ስለ ናይ ወዲ ሕማቕ ነገር ይዛረብ ራን ድማ ሓሪቑ ይምልሰሉ እሞ ኣብ ናይ ኢሻን ስሕተታት ዘለው ምስጢር ድማ ይረድኦም ኩሉ ግዜ ድማ ኢሻን ነቶም ፊደላት ንምፍላይ ገልቢጡ ከም ዝፅሕፎም ድማ ይረድኦም እንተኾነ ግን ኣብኡ ሕጂ እውን እዚ ምስ ስንፈት ይተሓዞ ካብኡ ድማ ራም ተሳሒትኩም ኣለኹም ብምባል ኢሻን ፊደላትን ቃላትን ንከይርድኦ ዝገብርዎ ዲስሌቲሳይ ዝበሃል ናይ ነርቪ ሕማም ከም ዘለዎ ይነግሮም ወሲኹ ድማ ነገራት ብቀጥታ ናይ ምሕፃር ፀገም ኣለዎ ንኣብነት እኳ ናይ ጫሞ መእሰሪ እኳ ክኣስር ኣይኽእልን ማለት እዩ ብምባል ምስ ረድኦም እቲ ቆልዓ ድማ ኣዝዩ ይሳቀቕ ከም ዘሎ ይነግሮም ምክንያቱ ድማ ዝኾነ ሰብ ንምንታይ ከም ዘየንብብ ዝረድኦ ሰብ የለን ምክንያቱ ድማ ንሱ ሰነፍ እዩ ኢልኩም ስለ
ስለዝሓሰኩም እዩ ብምባል ይነግሮም። ወሲኹ እውን ንወላዲኡ ንስኻ ብዝተሰሓተ ነገር እንዳተረዳእኻዮ ኢሉ ድማ ይነቕፎ። ራን ድማ ነዚ ሓሳብ ንክርድኦ ብናይ ወፃኢ ቃላት ዝተፃሓፈ ካርቶን ብምምፃእ ነዚ ኣንብቦ ይብሎ እሞ ሕጂ ድማ ንሱ ስለዘይከኣለ ኣብ ወዱ እንታይ ይበፅሕ ከም ዘሎ ድማ ስለዝተረድእ ኣዝዩ ይጠዓስ። እንተኾነ ግን ሕጂ እውን ወዱ ሰኣሊ ክኾን ኣይፈቐደሉን። ካብኡ ድማ ራን ኣቦኡ ይሰሓት ከም ዘሎ ንምርኣይ ይውስን። ንፅብሒቱ ድማ ናብ ክላስ ብምእታው ቅድሚ ሕጂ ኣብ ቤት ትምህርቶም ሰነፋት ዝተባሃሉ ፀኒሖም ግን ናይ ዓለምና ምሁራት ዝኾኑ ስለናቶም የምህሮም። ናይ ሳይንቲስታት ናይ ተዋሳእትን ካልኦት ሰባትን ሽም እንዳፀውዐ የምህሮም እሞ እዚ ድማ ንኢሻን ፅቡቅ ስምዒት ይፈጥረሉ። ራን ወሲኹ እውን ኣፕል ዝሰርሐ መን ከም ዝኾነ እንትሓቶም ኢሻን ድማ ንፈለማ ግዜ ቶማስ ኤዲሰን ኢሉ መልሲ ሂቦም እሞ ራን ድማ እዚ ቆልዓ ከም ዝቕይር ናይ ተስፋ ብርሃን ይርኢ። ካብኡ ድማ ኣብ ሓደ ማይ ዝኸይድ ጀልባ ሰሪሑ ይፍንዎ እሞ ራን ድማ ብስርሑ ኣዝዩ ተሓጒሱ ነዛ ጀልባ ድማ ናብ ገፁ ብምውሳድ ከም መጋየፂ የቐምጦ። ኢሻን ሕጂ ናይ ምፍጣር ክእለቱ ክዓቢ ይጅምር። እንተኾነ ግን ኣብ ናቱ ዕድመ ብዙሕ ንክፈልጥ ክመሃር ኣለዎ። ካብኡ ድማ ሓደ መዓልቲ ራን ናብ ርእሰ መምህር ብምኻድ ስለ ናይ ኢሻን ፀገም ይነግሮ እሞ እዚ ርእሰ መምህር ድማ ንዕኡ ናብ ዝሓሸ ቤት ትምህርቲ እንተዝለኣኽ ዝሓሸ እዩ ብምባል ሓሳብ የቕርበሉ። እንተኾነ ግን ኢሻን ምስ ኖርማል ተምሃሮ ክመሃር ከም ዘይኽእል ርግፀኛ እዩ ነይሩ። ነዚ ድማ መምሃራን ንከረድእዎ ይሕብረሉ እሞ ርእሰ መምህር ድማ ኣይከኣልን እንትብሎ ራን ግን መዓልታዊ ኢሻን ንምምሃር ቃል ይኣትወሉ እሞ ርእሰ መምህር ድማ ንከምህሮ ይፈቕደሉ። ነፀብሒቱ ድማ ራን ኢሻን ቃላት ንክፈሊ ዝተፈላለዩ መላታት የምህሮ። ናይ መፃወቲ ሕሩጫትን ናይ ስምዒት ሕዋሳት ዝተፈላለዩ ነገራት ተጠቂሙ የምህሮ እሞ ኢሻን ምብዛሕ ንምምሃር ብኦድዮን ብናይ ምኽሪ ደረጃ ሓገዝ ይረክብ። ካብኡ ድማ ንብዙሓት ዓመታት ከረድእዎ ዘይከኣሉ መምሃራን ኣብ ውሽጢ 2 ወርሑ ክርድኦ ይኽእል። ካብኡ ድማ ኣቦኡ ይመፅእ እሞ ስለ ወዱ ድማ ተጨኒቖም ከመይ ይሰርሑ ከም ዘለዉ ስለ ዝፈለጠ ከም ዝተሓጎሰሎም ንራን ይነግሮ። ወሲኹ ድማ ፅቡቕ ኣቦ ከም ዝኾነ ንራን ክነግሮ ይደሊ እሞ ብዝገበሮ ነገር ድማ ኩርዓት ይስምዖ። ራን ድማ ብወገኑ ኢሻን ዓርሰ እምነቱ ክስእን ዝገበሮ ኣቦኡ ከም ዝኾነ ክሕዶ ከም ዘይኽእል ብምንጋር ይወቕሶ። በዚ ድማ ሓሪቑ ኣቦኡ ናብ ደገ እንትወፅእ ወዱ ሓደ ፅሑፍ እናንበበ ይሪኦ እሞ ንወዱ ድማ ከይፈለጠ በመጉድኡ ኣዝዩ ይጠዓስ። ካብኡ ድማ ከምዚ ኢሉ ክረኽቦ ስለዘይደለየ እንዳሓዘነ ናብ ገዙ ይምለስ። ንፅብሒት ድማ ራን ንመምሃራንን ነቶም ናይቲ ቤት ትምህርቲ ተምሃሮን ናይ ስእሊ ውድድር የዳሉ። ኩሉ ሰብ ድማ ኣብ መናፈሻ ተኣኪቡ ይሳተፍ። ኢሻን ድማ ንፈለማ ግዜ ሓው ዝሃቦ ናይ ስእሊ መስአሊ ህያብ ይጥቀመሉ። እቲ ውድድር ድማ ምስ ተጀመረ ኩሉ ሰብ ኣብ ስእሊ እዩ ዘሎ። መምሃራን እውን ኣብ ሰዓት ዝኸኣልዎ ኩሉ ይገብሩ። ካብኡ ድማ ኢሻን ንባዕሉ ኣብ ሓደ ቦታ ከፍ ኣቢሉ ኣዝዩ ብሉፅ ስእሊ ይስእል እሞ ከይዱ ድማ ንራን እቲ ስእሊ እንትህቦ ድማ ናይ ባዕሉ ስእሊ ምሳሉ እንትርኢ ፈዚዙ ይቐሪ። ካብኡ ድማ ናይ ስእሊ ተዓዋቲ ኣብዚ ናይዚ ዓመት ሓድሽ መፅሓፍ ከም ከበር ከም ዝጥቀምሉ ይናገሩ። እንተኾነ ግን እቲ ርእሰ መምህር እዚ ውሳነ ኣዝዩ መፀገሚ እዩ ነይሩ። ምክንያቱ 2 ስእሊ ኣዝዮም ጎሊሆም ወፂኦም እዮም ዘለዉ። እዞም ስእሊ ድማ ናይ ራንን ኢሻንን እዮም። ኣብዚ ውድድር ድማ ኢሻን ተዓዋቲ እንትኸውን ካልኣይ ድማ ራን ይወፅእ እሞ ኩሉ ሰብ ድማ ኣዝዩ ይሕጎስ። ኢሻን ድማ ኣብ ሂወቱ ንፈለማ ግዜ ብክእለቱ ኣፍሉጦ ይረክብ እሞ ካብ ቦኽያት ወፃኢ ድማ ካሊእ ምንም ገብር ስለዘይኽእል እንዳጎየ ንመምህሩ ይሓቕፎ። ኣብ መጨረሻ ድማ ወለዱ ማያን ናንዲኪሾን ናይ መምሃራንን ወለድን ኣኼባ ተዓዲሞም ይመፁ እሞ እዚ ርእሰ መምህር ድማ ወዶም ዝሰኣሎ ስእሊ ኣብ ናይ መፅሓፎም ሕታም ከም ዝገብርዎ እንዳነገረ ስለ ክእለቱ ይነግሮም። ካብኡ ድማ ንወዶም ገዘ ዘይሃብዎ ወለዲ ፈዚዞም ይቐርዩ። ርእሰ መምህር ድማ ራን ንወዶም ብዝደለየ መንገዲ ብምምሃር ፅቡቕ ስራሕ ሰሪሑ እዩ ብምባል ይነግሮም። ካብኡ ድማ ወሲኾም ወለዱ ናብ ካልኦት መምሃራን እንትኸዱ ንሳቶም እውን ናይ ወዶም ናይ ትምህርቲ ክእለቱ የድንቕሉ። ወለዱ ድማ ሕጂ ወዶም ካብ ርሑቕ እንትመፅእ ሪኦም ናይ ሓጎስ ንብዓት ይነብዑ። ናንዲኩሾ ድማ ንራን ፀዊዑ ንኒሻን ስለዝሓገዝካዮ የመስግነካ እሞ ስለ ጠባዩ ድማ ይቕረታ ይሓቶ። ኣብ መጨረሻ ድማ ኢሻን ንራን ተሰናቢቱ ንዕረፍቲ ናብ ትውልዲ ከተሙ እንዳተመለሰ እንዳረኣና ፊልምና ኣብዚ ትውዳእ። ፊልምና ተፈቲኹማ ላይክ ግበርዋ። ነዚ ቻናል ድማ ሓደሽ ዝኾንኩም ሳብስክራይብ ምግባርኩም ኣይትርስዑ። ሰላም ራህዋን ንህዝብና ፀፅብቑ ንዓኹም ሳብስክራይብ ድማ ንዓና